ስታር ኢንተርቴይንመንት። ብመጀመርታ እንኳዕ ናብ በዓል ትንሳኤ ኣብጽሓና እናበልኩ፣ ዝኸበርኩም ተኸታተልትን ሰዓብትን ስታር ኢንተርቴይንመንት፣ ንሕጂ ብምኽንያት በዓል ትንሳኤ ምስ ደራስን ዳይሬክተርን ከምኡውን ተዋሳእቲ ተኸታታሊት ፊልም ኳሌቲ ከላልየኩም። ሰናይ ናይ ሌላ ግዜ፣ ናብኦም ከብለኩም። ስታር ኢንተርቴይንመንት። እታ በዓል ከብትታ፣ ኣታ ሳላ ዲኻ? ወ፣ እንታይ ደኣ ኮንካ እዚ እኽሊ ደርጊምካልካ? እሞ እንታይ ኮንካ? በዓል ኣንዲያታ፣ ወለ። እንታይ ዲኻ ክትሕልዎ ሂርካ? ወ፣ እንታይ? እወ፣ እወ፣ ሕጂ እዚኣ መን እዩ እትዋ ክትብል ኢኻ ዘለኻ እስከ ሓራ? ወዲ ኣይተወዲ። ገሬ ገብረብርሃን ገብረየሱስ፣ ኣብዚ ድራማ፣ ንስኻ ከም ወዲ ዓዱ ንሳህለ ኮይንካ ኢኻ ትሰርሕ ዘለኻ። ንሳህለ ከመይ ትቕበሎ? እወ፣ ማለት፣ ከም ዝበልካዮ ሳህለ ወዲ ዓዲ እንዲ። ሕጂ ኣነ ኸኣ ሙሴ ማለት እዩ፣ ሓደ ዓዲ ኢና። ሕጂ ንሳህለ፣ ብዝተኻእለ መጠን ካብቲ ዘለዎ ክመሓየሽ ወይ ከኣ ገለ ለውጢ ከምጽእ እንዲኻ ትደሊ። ሕጂ ንሕና ከኣኒ ንሳህለ ኸኣ ወይ ኣነ ኹን ዋላ ኸኣ ብዙሓት ደቂ ዓዲ ኹኑ ንሳህለስ ንጽቡቕ እምበር ንሕማቕ ዝጥምቶ ሰብ የለን ማለት እየ። ኣብዚ ገሬ፣ ንስኻስ ሳህለ እቲ ንእሽተይ ሳህለ ወድኻ እዩ ወይ ከኣ ሜሮን ማለት እዩ። ከም ካራክተር ከኣ ሳህለ ኮይኑ ዝሰርሕ ዘሎ ወድኻ እዩ። ንስኻ ምስ ወድኻ ክትሰርሕ ከለኻስ እንታይ ዓይነት ስምዒታት ይፈጥረልካ? ብጣዕሚ ጽቡቕ እዩ። ምኽንያቱ ኣይኮነን ምስ ውላድካ ገለ ክትሰርሕስ ዋላ ምስ ሓደ ፈታዊኻ ክትሰርሕ ከላ እውን ገለ ባህታታት ዝስምዓካ ወይ ከኣኒ፣ ደስ ዝብለካ ነገርስ ኣሎ። ሕጂ ምስ ውላድካ ከምዚ ዓይነት ክትሰርሕ ከኣኒ ብጣዕሚ ጽቡቕ እየ ዝብሎ ኣነ። ምኽንያቱስ ካብቲ ዘሎ ዋላ እቲ ቆልዓ ኹን ዋላ ኣነ ኹን ከማንስ ቦታ ተተረኺቡስ ክትቅጽል ኢኻ ትደሊ። ማለት ሕጂ ሜሮን ተምሃራይ እዩ። ምስ ትምህርቱ ከይማዛበለካ ወይ ምስ ትምህርቱ ከመይ ግዜ ሰሪዕካ፣ ባዕልኻ ዲኻ ሰሪዕካ ትሰዶ? ምስ ትምህርቱ ኸኣ ገለ ከይሰናኸል ወይ እንታይ ክትሕግዞ ትኽእል? ኣብቲ ስነ ጥበብ እንታይ ሞራልን ፍናንን ትህቦ? እወ፣ ምስ ማለት ኩሉ ምስ ተምሃራይ ምዃኑ ኣዛሚድካ። ኣነ እኳ ሓቂ ሓይሽ ብዙሕ ፍልጠት የብለይን። ምኽንያቱ እሱ ግን ብተኻእለ መጠን እቲ ናይ ትምህርቱ ግዜን ናይቲ እዚ ዝሰርሖ ዘሎ ግዜን ርእዩ ይኸይድ እንድዩ። ተደይኮነ ግን ኣቦታቱን ኣየታቱን ኣዴታቱን የሕዋትን ምስኡ ስለ ዘለዉ ባዕሎም እዮም ንሶም ከኣ ዝተሓጋገዝዎ ማለት እዩ። ዋላ ናይ ትምህርቲ እዚ ንትምህርቲ ዝኾነ እዋን መዓስ እዩ ካብ ትምህርቲ ምስ መጸ እንታይ ክገብር ኣለዎ? ኣብቲ ዝሰርሕሉ እዋን እሳቶም እዮም ባዕሎም፣ በዓል ወዲ ሓጎስ፣ ባህታ፣ በዓል ተኽለ ገለ ኣለዉ፣ እሳቶም እዮም ዝመርሕዎ ማለት እዩ። ብጣዕሚ ጽቡቕ። ሕጂ ከመይ ትቕበሎ ብስነ ጥበብ ምቕጻሉ? ብጣዕሚ ጽቡቕ። ምኽንያቱ ኣነ ከም ዝበልኳ ድሩት እዩ ፍልጠተይ ኣብኡ። ሕጂ ድሩት ፍልጠት ስለ ዘለኒ ኣነ እዚ ነዚ እንተበልኳ ኣፍልጦ ስለ ዘየብለይ ብዙሕ ስታይ ኣይኮነን። እቶም ምስኡ ዘለዉ ሰባት ከም ዝበልኳ ኣያታቱ ድዮም ኣቦታቱ ድዮም የሕዋቱ ድዮም ግን ስለ ዘለዉ ወይ የሕዋቱ ድዮም ኣዴታቱ ምስኡ ስለ ዘለዋ እሳቶም እዮም ነቲ ሰብ መገዲ ክትሕዝዎ ዘለዎም። መገዲ እንተትሒዞሞ ከዓኒ እቲ ቆልዓ ክሓምቕ ዝኽእል ኣይመስለንን ኣነ ማለት እዩ። ኣነ ከዓኒ ክቕጽል እየ ዝደሊ። ምኽንያቱ ኣነ ሓረስታይ እየ፣ ወዲ ሓረስታይ እየ። ካብቲ ናይ ማሕረስ ክወጽእ እውን ብዙሕ ትጽበየሉ ማለት እዩ። ገሬ፣ ቅድሚ ሕጂ ኣብ ገለ ገለ ክሊፓት ርእየካ ነይረ። ሕጂ ኣብዚ ኳሌትን ኣብዚ ድራማ እዩ፣ ኣብቲ ገለ ገለ ክሊፕ ከዓ ሓፂር ገለ ገለ ትሰርሕ ነይርካ። ከመይ እዩ ሕጂ እዛ ኳሌቲ ምስራሕ? ተኸታታሊት እያ፣ እንዳቐፀለት ትኸይድ እንዳቐፀለት ትኸይድ ዘላ ድራማ እያ። ከመይ ትቕበላ? ሓፈሻዊ እቲኣ ኳሌትስ ከመይ ትገልፃ? ኣነ እኮ ሓቂ ሓይሽ ዝኸምዚታት ብዙሕ ኣይኮንኩን፣ ግን 2007 ካብ ዓሰብ ነርና በዚ በዓል እንዳባ ስምኦን ፋዱል ምስ ተቐየርና ብኡ ናይ ቦጦሎንታት ከምዚ ድራማ ተዋስኦ ገለመታት ንርኢ ነርና። ሕጂ እስኻ ክትሕግዝ ትኽእል ኢኻ ገለ ኢሎም ኣብቲ ናይ ቦጦሎኒ ኣብኡ ተዋስኦ ኣትየ ነረ። ዓዲ ተኣክቦ ማለት እዩ፣ እንዳባ ስምኦን ዓዲ ተኣክቦ ፋርማይና ካብ ዓሰብ ስለ ዝመጻና ኣብኡ ሕጂ ሰሪሐ ነረ ማለት እዩ። ህዝቢ፣ ሓያለ ህዝቢ ተኣኪቡ ነሩ፣ ሰራዊት ነሩ፣ ዘስሕቕ ነገር ብዙሕ ነሩ ማለት እዩ። ዋላ እውን ኣብዚ ካብ ኣስመራ ናብዚ ምስ መጻና እውን ከምዚ ስኢልካ ምሽ ኣሎ ጋታ ጋታ ተጠርኒፋ ገለመለ ከምኡ መስሓቅ ገለመለስ ንገብር ኢና፣ ይገብር እየ ማለት እዩ። ግን ከምዚ ናይ ሎሚ ዋላ እዚ ከማን ከምዚ ክኸውን ኢለ ኣነ ይሰራሕኹን ስኢለ ከምዚ ነቶም ዝሰርሑ ወይ ደበገስዋስ ደሓን ደይ ንሕግዞም ገለ ዝብል እምበር ከምዚ ኣብ ዓብዪ ክትመጽእ ወይ እውን ከምዚ ኢሉ ድምዕርግ ገለገለስ ኣይመስለካን። ሕጂ ግን ብጣዕሚ እቶም ሰባት ከዓ ፍረ ጻምኦም ድሓፍስሉ ግበሮም፣ እቶም የማን ጸጋም ክብሉ ዝውዕሉ ዘለዉ ማለት እዩ። ንሕና ንእግረ መገድና ኢና እዚኣ ግበር ብሉኻ ትሕግዞም። ብዙሕ ማለት ናተይ ኢለ ኣነ ኣይሓዝኩን ሓቂ ሓይሽ። ኣራይ የቐንየለይ ገሬ። ደሓን ዶ ሓዲርኩም? ደሓን ዶ ሓዲርኩም? ከመይ ኢልኩም ሓዲርኩም? ደሓን ዶ ሳህለ፣ ሳህለ ደሓን ድዩ? ዋይ፣ ሳህለስ እናሃልኩም ፈጋዕ ኣቢሎሞ። ዋ፣ እንታይ ክረኽብ ጓለይ? ሳህለ ደሓን ዲኻ? ምስ ሽምካ ጀሚርካ ምስ ሓፈሻዊ ምስ ሞያኻ ብኸመይ ኣቲኻ ናብዚ ሞያ ከተላልየና? ኣራይ ስመይ ኪዳነ ጣዕመ ወይ ከዓ ወዲ ቀሺ ይበሃል። ናብዚ ሞያ እዚ ከዓ ቅድም ብንኣሽቱና ኮለና ዝንባለ ነይርኒ ኣብ ቤት ትምህርቲ። ከምኡ እንዳዓበና ምስ ከድና ከዓ ካብ ሓፂር ወለዳት ነዚ ኣብ ድራማ፣ ኣብ ግጥሚ ከምኡታት ትሰርሕ ነይርና። ክሳብ ሕጂ ካብኡ ተገይኑ ኣለና ማለት እዩ። ኣብዛ ኳሌቲ ከም ምንታይ ኮይንካ ሰሪሕካ ነርካ? ኣብዛ ኳሌቲ ሳህለ ብምህራሙ ኢና ኣነን የማነ ዓርከይን ሰንቢድና። ዳርጋ ንስና ቁሩስ እንዳበላና ኢና ሰንቢድና። እዚ ውጹዕ እዩ ብሓቂሲ፣ ምስ ዘሎ ናይ ጥዕና ጸገምሲ ክህርም ኣይጽበየና። ግን ታሪዩ ምስ በልና ተብተብ እንዳበልና ከይድና። ኣታ እዚ ደሓን ድዩ ሳህለ ምስ በልና፣ ብዝኾነ ኣብ ደገ እዩ ጸኒሕና። ግምጃ ኸዓ ብዝኾነ ጽቡቕ ተቐቢላትና፣ ቡን ገብረልኩም ኢላትና፣ ብዝኾነ ንሱ እውን ኣይተቐበለናን። ናይ መዓልቲ እንዳሰሪሕኩምና ትፈልጡ፣ ብጀካ ናይ ግምጃ ሓፍተይ ኢልና። ኣብኣ ዳርጋ ሻሂ ከይሰተና ቡን ከይሰተና ከይድና ተቐይምና ኣለና። መወዳእቱ ዳ ንጽቡቕ ግበሮ እምበር። ሓፈሻዊ እዛ ኳሌቲ ትብል ድራማ ወይ ፊልም፣ ተኸታታሊት ፊልም ከመይ ትገልጻ? እዚኣ ንሕጂ ብጣዕሚ ኣነ ጥራሕ ዘይኮንኩስ ዋላ ኩሉ ሰብ ዝዛረበላ፣ ዋላ ኣብ ደገ ካብቲ ኣብ ኢንተርነት ኣብ ገለ ትሪኦ ብጣዕሚ ኣድኒቕዋ። ምኽንያቱ ናይቲ ህይወት ናይቲ ሕብረተሰባት ኣብ ሓደ ዓዲ ሲ ብዙሕ ነገር እዩ ዘሎ። ሕጂ ከምዚኦም ዓይነት ሰባት ከም ዘለዎ እቲ ዓዲ ወይ እቲ ሕብረተሰብ ርዱእ ነገር እዩ። ብኸመይ መንገዲ ክትኣልዮም ወይ ከዓ ኣብ ዝሓሸ ባይታ ከተምፅኦም ትኽእል፣ እሳ ጻዕርታት የድልየካ ንኸምኡ ትገልጽ። ህይወት ናይቲ ሕብረተሰብ ትገልጽ ስለ ዝኾነ ኣነ ብጣዕሚ የድንቓ። ልዕሊ ኩሉ ኸኣ፣ ልክዕ ሳህለ ናይ ጥዕና ጸገም ይሃልዎ እምበር፣ እዛ ዕድላዊት ሰብ ክገብሮ እያ ትብል ሕጂ በኣ። ምኽንያቱ እቶም ስድራ ዋላ ሓዋ ገለ ብዙሕ ሳይ ይገብረላ እዩ፣ ግን ሰብ ከም ትገብሮ፣ ሓደ ሰብሲ ካብ ሕሙም እዩ ወይ ጽሉል እንዳበልካ ሳይ ክትገብሮ ዘይኮነሲ፣ ናብ ዝሓሸ ባይታ ክመጽእ ከም ዝኽእል፣ ተስተምህር እንታይ ስለ ዝኾነት ኣነ ብጣዕሚ የድንቓ ከም ፊልም ማለት እዩ። እንታይ መልእኽቲ ተሕልፍ ትብልኩም? ሕጂ ኣሎ ነቲ ሕብረተሰብ ገለ ከላም ይጽሉል እዩ፣ ከምዚ እንታይ ከም ዘይዕረ ገይሮም ዝርድእዎ ሰባት ኣለዉ። ሕጂ እዚኦም ድሕር ደኣ ሓልዮ ጌርካሎም፣ እቲ በቲ ድሌታቶም፣ በቲ ዝምባሌኦም ድሕር መጺኻምሲ፣ ኣብቲ ሕብረተሰብ ተሓዊሶም ህይወት ዘይዘርኡ ምኽንያት የለን ኮይኑ ይስምዓኒ። ምናልባት ካብዞም ኩሎም ተዋሳእቲ ንሓደ ፈሊኻ ሸልም እንተትበሃልሲ ንመን ምሸለምካ? ዋ። ኣነ ንመን ምሸለምካ እንተልካኒ፣ ኣነ ነዚ ንሜሮን ምሸለምኩ። ምኽንያቱ ሲ፣ ፍሉይ ነገር እታ ምስ ሳህለ ክሰሓሓቡ ከለውስ፣ ከምዚ ተመክሮ ዘሎ ኮይኑ እዩ ዝርዳእካ። ኣነ ሕጂ ተመክሮ ዘለዎ ካብዚ ዓዲ ድዮም ኣምፂኦሞ ገለ እዩ ዝረድኒ። ከም ወዲ ገረ ገረ ተረዳኹ። ሓቂ እዮም፣ ብዘይ ዘለዓለም። ምኽንያቱ ሲ፣ ኪድ ወላ ባዕልኻ ትፈልጥ ገለ እዩ ዝብሎ እቲ፣ እንታይ እዩ፣ ሕጂ ናይ ብሓቂ ክተባባዕ ዘለዎ ንእሽተይ እዩ። ንድሕሪ ሕጂ እውን ክምዕብል ዝሰብ ስለ ዝኽእል ቆልዓ ስለ ዝኾነ፣ ኣነ ቀዳምነት ምሸለምክዎ። እዚኦም ዓበይቲ እዮም። ማለት እዩ። እሞ ዓድና፣ እቶም ዘለና እኳ ኩላህና ተኣኪብና ኣለና። ነቶም ዘየለዉ ድማ በብወገንና ንነግሮም። ተመስገን ገብረትንሳኤ፣ ጨጎራ። እዛ ጨጎራ ኣይፈልጣን እየ ኣጋጣሚ። ጨጎራ ስለ ዝፈልጠኒ ሰብ ሕጂ ጨጎራ ኢለ መሊኤልካ። ኣራይ፣ ጨጎራ ብኸመይ መጺእካ? ኣንታ እንድዒ፣ ከብደይ ድዩ ብዙሕ ድጥዕም ነይሩ ዋላ እንታይ ይርድኣኒ። ጨጎራ 89 እያ ወፂኣትኒ። ንእሽተይ ስለ ዝነበርኩ ሳይ ዝፍራን እየ። ኣራይ፣ መብዛሕትኦም እዞም ጨጎራ ገለገለ ዝበሃሉ እኮ መብዛሕትኦም በላዕቲ ወይ ገለ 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 ከምኡ ዓይነት እንድዩ። ሶሪ፣ ኣነ ግን ከምኡ ኮይንካ ኢኻ ትስምዓኒ። ብዝኾነ ኣብዛ ድራማ ክምለስ። እዛ ኳሌቲ ናይ መጀመርያ ድራማኻ ድያ ዋላ ቅድሚ ሕጂ ትሰርሕ ነይርካ? ድራማ እንታይ መስለካ ሕጂ፣ ማለትሲ ኣይተበራበርኩን ነይረ ቅድሚ ሕጂ እምበር፣ ኣነ 92 ጀሚረ ድራማ ሰርሐ ነይረ፣ ናይ መድረኽ ድራማ። 92 ጀሚረ ኣብ መድረኽ ድራማ፣ በዓል ጌታሁን፣ ሕዛል ስቓይ ዘርእስታ፣ ኣብ ሩባስ የለዉ፣ ኣብ ካልእ ካልእ ከማን ጀሚረ ነይረ። ድሕሪኡ ግን በቃ ኣብ ደርፊ እየ መንሓየ ድራማ ሳይ። ሕጂ ግን መጀመርያ ማለት እዩ። ሕራይ ጽቡቕ። እዛ ድራማ ከም ካልኣይቲ ከመይ ትቕበላ? ኳሊቲ ብጣዕሚ ጽብቕቲ እያ። ብጣዕሚ ዘድንቓ ድራማ እያ። እንታይ መሲልካ፣ ቁም ነገር ሓዘል ስለ ዝኾነት ማለት እዩ። እቲ ቁም ነገር ሓዘል ዝገብራ ምኽንያት ከኣ እንታይ እዩ? ከም ሳህለ ብዙሓት ሰባት ስለ ዘለዉ፣ ኣብ ነፍሲ ወከፍ ቦታ ሕሙማት እዮም እሞ ገለ ኢልናስ ኣይንግደሰሎም ኢና። ግን ነዞም ሰባት እዚኦም ክንኣሊ ተተባብዕ ድራማ ኮይና እያ ትስምዓና። ኣራይ፣ ንስኻ ከም ተመስገን፣ ኣብዚ ድራማ እዚ ወይ ነታ ማሕበር እዚኣ፣ ብኸመይ ትገልጻ? እዛ ማሕበር እዚኣ ኣነ ብጣዕሚ እየ ዘድንቓ። ንምንታይ እንተ ኢልካኒ፣ ብሓደ ብትምህርቲ እንዲና ጀሚርናዮ። ዘተባብዓና ጉዳይ ማለት እዩ። በቲ ትምህርቲ ኢልና ምስ ጀመርና ግን ብሓባር ተጠርኒፍና ስጋብ ሕጂ ኣብ ትሬኒንግ ይኹን ኣብ ነንሕድሕድካ ምክብባር፣ ፍቕሪ ይኹን ኩሉ ዘምጽኦ ተኣሽሙ ብጣዕሚ ጽቡቕ ህይወት ስለ ዘለና ኣነ ብጣዕሚ እየ ዘድንቕ እዛ ማሕበር እዚኣ። እዋ፣ ቅድሚ ሕጂስ ኣይትፋለጡን ኢኹም ነይርኩም? ቅድሚ ሕጂ ኣይንፋለጥን ኢና ነይርና። ካብ ትምህርቲ ምስ ጀመርና ኮርስ ወሲድና ነይርና። ካብ ሽዑ ስለ ዝተፋለጥና ግን ኣበጊሳትና እያ። ንሕና ከም ተዋሰእቲ ኮይና ንኽንሰርሕ ኣበጊሳትና ንኹሉ ኩሉ። እዛ ማሕበር እዚኣ ብጣዕሚ ጽቡቕ። ዝያዳ ካብዛ ማሕበር ንመን መመስገንካ? ኣዋ፣ እዚኣ ሕጂ እንታይ ይመስለካ? ዝገበረ ኣካል የለን እየ ክብለካ ዝኽእል። ንመን እዩ ድሕር ኢልካኒ፣ ነቲ ደራሲ ኢኻ ትብሎ። ደራሲ ተዘይጽሕፍ ነይሩ፣ ኩላትና ኣይምተጠርነፍናን ኣይምተራኸብናን ነይርና። ምኽንያቱ ቅድሚኡ ክንሰርሕ ኢና ኢልና ኣይኮናን ተራኺብና። ሓንቲ ድርሰት ግን ካብቲ ትምህርቲ ምስ ወጸና፣ ሓንቲ ድርሰት እዚኣ ኳሊቲ ምስ ጀመረት ቀዳመይቲ ክፋል፣ እሳ ኣበጊሳትና። ስለዚ ኣነ ነቲ ደራሲ እየ ዘድንቖ። ደራሲ ሓፈሻዊ እቲኣ ድርሰት፣ መሃሪትን ኣዘናጋዒትን ድርሰት እያ። እወ። እንዳቐጸለት ትኸይድ እያ። ከምዚ ቀጺልኩም ብሓባር ንኽትሰርሑ እውን ኣብቲ መጀመርያ መደብ ኣይነበረኩምን? ኣይነበረና። እንዳኣኻኸበትናስ እሳ እታ ድርሰት እያ ኣኪባትና ማለት እዩ። ብጣዕሚ ጽቡቕ። ቀጻሊ መደባትካ ከመይ እዩ? እዋእ፣ ብድሕሪ ሕጂ ደኣ ኣነ ኩሉ ክሰርሕ እየ ዝደሊ። እንታይ መስለካ፣ ኣብ ድራማ ሓሲበ ይፈልጥ ነይረ ከምዚ ዝብለካ ዘለኹ። ሕጂ ስለ ዝጀመርኩ ግን ኩሉ ግዜ ክሰርሕ ምዃነ እየ ዝፈልጥ። ኣብ ብዙሕ ድሮ ከማን ዝሰራሕናዮ ካልእ ስራሓት ስለ ዘሎ ክሰርሕ እየ፣ ክንቅጽል ኢና። ኣራይ፣ ጽቡቕ። ኣብ ደርፊ ኸ? ምስ ደርፍን ምስ ድራማን ሲ ከመይ እያ ተነጻጽሮ? ሕጂ ኣነ እቲ እንታይ ይመስልካ፣ ስነ ጥበብ፣ ሓፈሻዊ ስነ ጥበብ እንዲ፣ ኣነ ኣብ ደርፊ እየ እቲ ቀንዲ ኣነ ክሰርሓሉን ከድምዓሉን ዝኽእል ኢለ ዝሓስቦ ዝነበርኩ። ሕጂ እየ ነዚ ዝተባባዕ ዘለኹ። ድራማስ ተድሚዕ ኢኻ ክብሉኒ ከለዉ ሕጂ እየ ዝጅምሮ ዘለኹ። እምበር ኣብ ደርፊ እየ፣ ደርፊ ደኣ ቅድም እየ ጀሚረ። ገለ ገለ። ኣብ ሽንግርዋ ከማን ርኢናካ ነርና። እወ። ጽቡቕ ኣላ። ኣቲ ትዕበ ኣላ ኸ ዶ ነርግን? ትመጸካ ኣላ፣ ትመጸካ ኣላ፣ ሳህለ። ኣነ ፍናን ተወልደ ይበሃል። ኣብዚ ስነ ጥበባዊ ሞያ ኸኣ ቅድሚ ሕጂ ምስ በዓል ባህታ ወዲ ሓጎስ ሰሪሐ ነይረ። ድሕሪኡ ብዝኾነ ኣጋጣሚ ገዲፈዮ ነይረ። ሕጂ ግን ኣብዛ ኳሊቲ ትብል ጀሚረ ኣለኹ። ንቐጻሊ፣ በቃ ንቐጻሊ ካብኡ ንላዕሊ ክንከውን ተስፋ ኣለኒ። ቅድሚ ሕጂ ኸ ዝሰራሕክዮም ነገራት እንታይ እዮም? ኣብ ቴሌቪዥን ገለ እኳ ዝተረኣየ ነገር የለን። ኣብ ከምዚ ናይ በዓላት ገለ ግን ኣብ ዓላ ሰሪሕና ነይርና። ኣይዋ፣ ጽቡቕ። ሕጂ እዛ ኳሊቲ ንዓኽስ ከመይ ትገልጽያ? ጽቡቕ፣ ኣነ ብጣዕሚ ጽብቕቲ እያ። መሃሪት እያ፣ ተዘናጊዓ ኩሉ። ኣረ፣ እንታይ ትምህርቲ ኣለዋ ትብላ? ካብቲ መሃሪት ትብልዮሲ እንታይ ቁሩብ ትምህርቲ ኣለዋ ትብሊ? እወ፣ ሕሙም ኢልናስ ክንዓቕ ከም ዘይብልና። ሳህለስ ሕሙም እዩ ዝዋሳእ ምሽ ኣብኣ። ሕሙም ኢልካስ ንዝኾነ ሰብሲ ክትብል ከም ዘይብልካ፣ ክትነጽጎ ከም ዘይብልካ። ኣብኣ ሕጂ ዝያዳ ሕጂ ፍናን ክርእየኪ ከለኹሲ፣ ኣብኣ ከምዚ ሓማይት ገለ ኮይንኪ ክትሰርሒ ትመስለኒ። ኣብዚ ክሳይ ግን ብዙሕ ኣይኮነን። ኣብ ተዋስኦ ዝያዳ ሓይሊ ትገብሪ ኣለኺ ማለት እዩ። ጽቡቕ ከኣ ተላቢስክያ ነይርኪ። ከመይ እዩ ፍልልይ ኣብ ተዋስኦን ኣብቲ ሓቀኛ ህይወት ግን ፍልልይ ኣለዎ? ኣብ ሓቀ ማለት ኣብቲ ሓቀኛ ህይወትኪ ኣብ ፍናን፣ ፍናን ሓማይት ድያ? ኣይኮነትን። ኣይኮነትን። ሕጂ ከመይ ማለት እዩ? ሕጂ ኩሉ ግዜ ኣብቲ ተዋስኦን ኣብቲ ሳይ ዘሎ በበይኑ ተዋስኦን ናብቲ ናይ ብሓቅንስ በበይኑ እዩ። ኣነ እሞ ላዕልን ታሕትን እንዳልኩም ስራሕ እንዳፈለጥካ ሰብ ሒዝካ ምኸድካ፣ ሕማምካ ኸኣ ቀረባ እዩ ነይሩ። ኣቲ ተኽለ ሚካኤል መልኣከ ጽቡቕ ኢና ምስ ሰባት ወይ ከዓ ምስ ዝያዳ ክንፋለጥ፣ ካብ መጀመርያ ባዕልኻ ክተላለየና ሽምካን እቲ ምሳኻ ትፈልጦ ሞያ። ካብ ብስመይሲ ብሳጓ እየ ዝፍለጥ፣ በቲኣ ተኽሊት መጀመርታ። ኣነ ከም ተዋሳኣይ ዘይኮንኩ፣ እቲ ቀንዲ ናተይ ሞያ ከም ካሜራማን። ኣብቲ ሞያ ናይ ካሜራማን 22፣ 23 ዓመት ሰሪሐ ኣለኹ። እቲ ቀንዲ ሞያይ ካሜራማን እዩ። ኣብዚኣ ስራሕ እዚኣ ግን ኣብዚ ናይ ተዋሳኣይ ንመጀመርታ ግዜ ሕጂ ዝዋሳእ ዘለኹ። ክዋሳእ ከለኹ ከዓ ኣብቲ ኣቦይ በርሀ ኮይነስ፣ ዘርዓይ ወደይ እዩ። ውዑይ ኮይኑ ከዓ ሕማቕ መዓልቲ ውዒሉ ንሳህለ ፈጊኡ። ሕጂ፣ ዝኾነ ግን ከም ድራማ ከመይ ትቕበላ? ከም ድራማ ጽቡቕ ተቐቢለያ። ዝያዳ ክትዓብን ኣተኩሮ ሂብካ ክትጽብቕ ካብ ዘላቶን ጥራሕ የድልያ እምበር ብጣዕሚ ጽብቕቲ። ካብዞም ኣብዚ ኳሌቲ ዝዋስኡ ተዋሳእትስ ዝያዳ ንመን ተድንቕ? ዝያዳ ኣብቲኣ ዝሪእኽዋ ሕጂ ንሳህለ እንድየ ኣድኒቐዮ ዘለኹ። ሕጂ ሓፈሻዊ እውን ካብኡ ንላዕሊ ክህልዉ ይኽእሉ እዮም፣ ኣይተኸታተልኳን ኣለኹ። ምስ ገሸ ስለ ዝኾነ ኣይሪእኽዋን ኣለኹ። ስለዚ ሪእኽዋስ ክግምግሞም ኣይክእልን። ነናትና ሰሪሕና ንወፅእ ስለ ዝነበርናስ ኣይበልኳን ኣለኹ። ኣብዛ ኳሌቲ ዘለዉ ዝበዝሑ ተዋሳእቲ ትፈልጦም ኢኻ? ከም ሰብ ትፈልጦም ኢኻ ኩሎም። ሓፈሻዊ ኣብ ኩሉ ኣብቲ ድራማ፣ ኣብ ስራሓቶም፣ ኣብ ንጥፈታቶም፣ ኣብቲ ማሕበራዊ ውህደቶም ከመይ ትገልጾም? ኣብኡ ስራሓትን ኣብቲ ሓፈሻዊ ተዋሳዮም ብጣዕሚ ጽቡቕ፣ ካብ መጠን ንላዕሊ ፍቕሪ ነይርዎ፣ ናይ ስራሕ ድሌት ነይሩ። ብውሑድ ወጻኢታት፣ ብውሑድ መሳርሒ ነዚ ስራሕ እዚ ንክትሰርሕ ከምኡ ምብጻሑ ብጣዕሚ ካብ መጠን ንላዕሊ። ንምንታይ ብዙሕ ባጀት ደሊ፣ ብዙሕ ወጻኢታት ደሊ፣ ብዙሕ መሳርሒ ደሊ፣ ንዕኡ በዲህካ ከምዚ ጌርካ ክትሰርሕ ምኽኣል ሕጂ ኣብኡ ጽቡቕ ኣድኒቐዮም። ስለምንታይ እቲ ክገብር እየ እንተ ኢልካ፣ ንኹሉ ክትሰርሕን ክትገብርን ከም ትኽእል ኣእሚኖም ማለት እዩ። ኣብዚ ሕጂ ጽቡቕ ነገር፣ እቲ ዝበለጸ ነገር ዝሰርሕዎ ስራሕ ኣብኡ እዩ ነይሩ። ኦኬ፣ ዘይከኣል ነገርስ የለን፣ ክስራሕ ይከኣል። ቀጽል። ምስኡ ቀጺለ ኣብቲኣ ሓንቲ ዝተኸታተልኳ ነይራ፣ ንዕንገላዊት ከኣ ዝያዳ ኣድኒቐያ ማለት እዩ። ንምንታይ ኣብቲ በረኻ ከይዳ ኣብቲ መጀመርታ ክትድውሮ ከላ ንሳህለ ኣብኣ ብጣዕሚ ሓቀኛ ኮይና ትስምዓካ። እሳ እንድያ ቀዲማ ትድውሮ ነይራ። ኣብኣ ሕጂ በቃ ብጣዕሚ ብጣዕሚ እቲኣ ምንቅስቓሳት እየን ትገብሮ ዝነበረት ስራሕ ገለ ብጣዕሚ ሓቀኛ ምስሊ ክኸውን ዝግብኦ፣ ኣረ ሓደ ኣርቲስት ክገብሮ ዝግብኦ ሰሪሐ ኣብኣ። Thank you። ንሓፍቲ ሳህለ ኸ ርኢኻያ ነርካ ዳ? ሪአ። ከመይ እያ ትዋሳእ? ሓፍቲ ሳህለ ጽቡቕ እንድያ፣ ብሓደ ኮይና ሰሪሕና ኢና። ኣብቲኣ ዝሰራሕና ጽቡቕ እያ ትዋሳእ። ልዕሊ ኩሉ ዝለዓለ ፍሽኽታ ኣለዋ። መስሓቕ እያ፣ ሰሓቒት እያ። ክትቅጽሎ ኣለዋ። ከምኡ ዓይነት ገጸ ባህሪ እንተተዋህበት ከኣ ዝያዳ፣ ያኒ፣ ካብቲ ዝነበረቶ ኣደነት ወጺኣስ ናብ ካልእ ዓይነት እንተኾነት ዝያዳ ትምረጽ ኢለ ይሓስብ። ኣብኣ ጽቡቕ እያ ተዋሲኣ፣ ሕማቕ ኣይኮነን፣ ንፍዕቲ፣ ብጣዕሚ ኣድኒቐያ። ካብኡ ንላዕሊ ግን ካልእ ዓይነት ካራክተር ተተዋህበት ከኣ ኣዝያ በዲሃ ንዕዉት ስራሕ ክሰርሕ ከም ትኽእል ርእየ ኣለኹ። ኣብዚ ግን ምናልባት ሜሮን፣ እቲ ዝነኣሰ ተዋሳኣይ ኣብታ ኳሌትስ ሜሮን እዩ። ንዕኡ እንታይ ደገፍ ትገብርሉ? ሜሮን ክድገፍ ዝግብኦ እንድዩ፣ ተምሃራይ እዩ። ኣብ ትርፊ ግዜኡ እውን ኣብ ስራሕ ዝውዕል ሰብ እዩ። ንዕኡ በዲሁ እሞ ኸዓ ናብቲ ድራማ ኣትዩ ንዐን እንዳተዋስአ ክኸይድ ከሎ ብጣዕሚ ንፉዕ ቆልዓ እዩ። እንታይ የድልዮ? ምትብባዕ የድልዮ። ትምህርቱ ንክቕጽል ከዓኒ ደፋእታ ኣድልዮ ማለት እዩ። ናብ ተዋስኦ ናብ ከምዚ ተድሂቡ ንእሽተይ እዩ ዘሎ። ኣቐዲሙ ትምህርቱ እውን ክዘናበል ስለ ዝኽእል ጥንቃቐ ኣድልዮ እሞ ብጣዕሚ ንፉዕ ተዋሳኣይ ኮይኑ ክወጽእ ከም ዝኽእል ተዳሲና ክንደና ጸኒዕና። ንዓና በስ። ኣንታ ሳህለ፣ ኣነ ካልእ ሓስብ፣ ንስኻ ኸዓ ካልእ ትሓስብ። ኣንታ፣ ኣንታ ኾንኪ። እታ ግደፍ ግጃዕተይ ኩሎም ወዳቶም ቁማል ዝበሃል። ዋ፣ ኣተ ግደፍኒ፣ ኣተ፣ ዋ፣ ኣተ ኢድክ እንታይ ክንደይ ጥዕሚ እዩ። ዋ። ዋው፣ ደኣ ነገርክኒ። ዋ፣ ግደፍ፣ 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 ደኣ ነገርክኒ። ዋ፣ ደቤላ። ዋ፣ ዳጉታ ማቲ። ዕድላዊት ነጋሲ፣ ስነ ጥበብ ብኸመይ ጀሚርኪ? ስነ ጥበብ ካብ ራብዓይ ክፍሊ እየ ዝፈልጦ ክብለካ። ካብ ብንእሽተይ ድሌት ነይሩኒ። ዋዒ ኣለኒ። ውዕይቲ ስለ ዝኾንኩ ኣብ ዝኾነ ዓይነት ነገር ክኣቱ ይኽእል እየ። በቲ ዋዕየይ ማለት እዩ። ድሌት ከዓ በቃ ምሽ ኣዝየ እየ ዝብህጎ ነይረ ንድራማ ክዋሳእ ማለት እዩ። ካብ ራብዓይ ምስ ሰጎምኩ ኣብ ጁኒየር ምስ ኣተኹ ኣብ ደርፍን ትልሂትን እየ ዝሳተፍ ነይረ። ደሓር ገዲፈዮ። ኣብ ናይን ግሬድ ምስ ኣተኹ ገዲፈዮ። ውትድርና ምስ ኣተኹ ግን እዚ እቲ ዋዕየይ ዝረኣየ ሰብ ኖ፣ ኖ፣ ክትሰርሒ ኣለኪ። ከማን ቀንዲ ኣብ ድራማ ክትሳተፊ ኣለኪ። እቲ ናትኪ ፊልድስ ድራማ እዩ ኢሎም ከተባብዑኒ ጀመሩ። ኣብ ድራማ ኣትየ ማለት እዩ። ብድራማ ከዓ ስጋብ ሕጂ ኣብ ሄለ ዝጅምርሉ ዘለኹ ከዓ ጽቡቕ ክፍሊ ኣለኹ ማለት እዩ። ኣራይ፣ ዕድላዊት ኣብዛ ኳሌቲ ከም ትዕበ ኮይንኪ እንዲኺ ትሰርሒ? እወ። ከም ካራክተር ንትዕበ ከመይ ትቕበልያ? ብጣዕሚ እየ ዝፈትዋ ንትዕበ። ሕጂ ትዕበ ድያ ናይ ብሓቂ ንሳህለ ፈትያቶ ድያ ንበረኻ ትኸይድ ወላስ እንታይ? ፈትያቶ፣ ካልኣይ ከዓ ካብቲ ዘለዎ ህይወት ክወፅእ ተውፅኦ ኢላ ከዓ። እዋ፣ ናብ ጥዕንኡ ንኽትመልሶ እያ ትኸይድ፣ ምሽ? ንኽትመልሶ፣ እወ። እዋ። ኣብ ናይ ብሓቂ ዕድላዊት፣ ካብ ትዕበ ወፂና፣ እወ። ዕድላዊት ናይ ብሓቂ ኮይንኪ፣ ንሳህለ ከምኡ እንተዘጋጥመኪ እንታይ ምገበርኪ? ሕጂ ሰብ ሓሳዊት ይብለኒ ክኸውን እምበር፣ ከውፅኦም ምደብኩ። ሰብ ግን ኣይትገብሮን እያ፣ ኣብ ድራማ ስለ ዝኾነ እያ ትገብሮ ይብለኒ። ይፈልጥ እየ። መውፅእኽዎ ግን። መውፃእኽዮ? እወ። ናይ ብሓቂ ብፍቕሪ ዓይኒ ምረኣኽዮ? ዋላ ብሕውነት ዓይኒ ደ። ብሕውነታዊ ደ ብፍቕሪ ደስ መውፅእኹ። ዋላ ብፍቕሪ ኣለኹ ይብሎ ንዕኡ ምሽ ከተዓሻሽዎ ኢለ፣ ብሕውነታዊ የውፅኦ። ማለት ሲ ንወዲ ሰብ ከተውፅኦ ተኾይንካ ሲ እቲ ሓቀኛ ፍቕሪ ሂብካ ኢኻ ናብ ህይወቱ፣ ናብ እቲ ንቡር ክትመልሶ ትኽእል። ተዓሻሺኻ እኳ እንድሕር ኣዕሺኻዮ፣ ከም ዘዕሸኻዮ ተፈሊጡስ እንደገና ናብ ነበሮ ክምለስ እዩ። ግን ንስኺ ናይ ብሓቂ ክትኮኒ ክትክእል ኣለኪ። ስለምንታይ ተዕሽውዮ? ኖ፣ ምሻሎ። ከተዓሻሽዎ ክብለካ ከለኹ እኮ፣ ሳህለሲ ከምዚ ሓንጎል ዝጎደለ ኮይኑ እዩ ዝሰርሕ ዘሎ፣ ሓቀይ? ሳህለ ሓንጎል ዝጎደሎ እዩ። እወ፣ ዝጎደለ እዩ። ዋላ ናይ ብሓቂ እንዲኻ ትብለኒ ዘለኻ? ክመልኦ ኢለ እየ ኸዓ ዘቢብናያ። ዘቢብናያ። ንመልኣኸሉ በቃ። ይበለንስ ሳህለ እንድሕር ሓንጎሉ መሊኡ እኮ ከመይ ዝበለ ወድን ሰብኣይን እኮ እዩ። ሓቂ ደ? ስለዚስ እቲ ባህገይ ብሕጂ እውን ክመልአለይ እየ ዝደሊ። ትዕበን ሳህለን ኣብ ውላድን ገለን በፂሖም እየ። ኣብ ናይ ብሓቂ ዋላ። ግን በዓል ሓዳር ኢኻ፣ ሶሪ። ኣዎ፣ ሕጂ ኣብቲ ንኣብነት እዛ ማሕበር ከም ኣብዚ ኳሌቲ ዘለኹም ማሕበር ኣብታ ተኸታተልቲ ብዙሓት ሰባት ኣብ መዓልታዊ እንዳተወሰኹ፣ እንዳተወሰኹ ብዙሓት ሰባት፣ ንስኺ ካብ መጀመርያ ነይርኪ ኢኺ። ሕጂ ኸዓ ኣብ መዓልታዊስ እንዳተወሰኹ ሰባት ይኸዱ ኣለዉ። ከመይ እያ እታ ጉጅለ? ቁሩብ ክትገልፅለይ ትኽእሊ? ዋ፣ እታ ጉጅለ እኮ መጀመርታ ከምዚ ውሕዳት ሰባትን ከምዚ ኣብዚ ክትበፅሕ ኢልና ዘይሓሰብናያ ነገራትን እያ ነይራ። ኣዝዩ በቃ እንድዒ ከምዚ ክኸውን ኢልና ኣይተፀበናያን ብሓፂሩ ኩላትና ማለት እዩ። እንዳማዕበለት ምስ ከደት ከዓኒ ሰብ እንዳሰሓቡ ምስ መፀ እንዳተወሰኸ መፂኡ፣ እንዳተወሰኸ መፂኡ። ሕጂ እውን እንዳለዓለት ክትከይድ በዓል ሙሉኣት ተስፋ ኢና ኩላትና ጉጅለ ኳሊቲ ማለት እዩ። ሕጂ እቲኦም ጉጅለ ግን ከመይ ትቕበል እዮም? ከመይ እዩ? ኣብ ውሽጥኹም ዘሎ ሓድነት ድዩ? እቲ ፍቕሪ ድዩ? ከመይ እዩ? ፅቡቕ። ብሕልፊ ኣብ ትሬን ዘሎ ሰሓቕን ምዝንጋዕን ማለት እዩ። ኣዝዩ ፅቡቕ። ፅቡቕ። ብዝሒ ትሬን ትገብሩ ወይስ ኣጋጣሚ ኢኹም ተኣኻኺብኩም ትሰርሑ? ኣጋጣሚ ኩላህና በላሕቲ እንዲና፣ ብዙሕ ትሬን ኣይድልየናን። ቁሉብ ቁሉብ ኢና ነብል። ኧረ፣ ኣንዴ፣ ጣቕዑላ።